ናይ ረቡዕ ዕለት 27 መጋቢት ሓድሽ ዕለታዊ ዜናታት ስፖርት ሃገርናን ዓለምን። ቢንያም ግርማይ ሓደጋ ኣጋጢሞ ካብ ውድድር የቋርጽ። ክላሲክ ድዋርስ ዶር ቭላንደርስ ምስ ከበድቲ ሓደጋታት ይዛዘም። ንመጀመርያ ግዜ ከኣ ኣሜሪካዊ ተቐዳዳማይ ይዕወተሉ። ሰላም፣ ከመይ ትውዕሉ ክቡራት ተኸታተልትና? እንቋዕ ናብዛ ቻነል ብሰላም መጻኹም። ሎሚ እውን ከም ወትሩ ዜናታት ስፖርት ኤርትራን ዓለምን ሒዘልኩም መጺአ ኣለኹ። ንቕድመይ ሳብስክራይብን ላይክን ሼርን ኮመንትን እንዳገበርኩም ክሳብ መወዳእታ ክትከታተሉ ብኽብሪ ይዕድመኩም። ሰናይ ምክትታል። ኣይ በዓል ወርቂ ጋሽ ራራየ በኹሪ ዕምበባ ኤሪትራ ወራር ሰማይ ኣሞራ ኣልሓፍላቶም ኣንበሳ ዛልም ዓደይ ምለሳ ምለሳ። ቢንያም ግርማይ ሓደጋ ኣጋጢሞ ካብ ውድድር የቋርጽ። ሎሚ ረቡዕ ዕለት 27 መጋቢት ሓደ ዓቢ ናይ ክላሲክ ውድድር ብምክያድ እያ ትሓልፍ ዘላ። እታ ዝበዝሑ ናይ ክላሲክ ውድድራት እትሰርዕ ሃገር ቤልጁም ዓቢ ናይ ሓደ መዓልቲ ውድድር ክላሲክ ኣዳልያ ንኹሎም ሓያላት ተቐዳደምቲ ዓለምና ኣኪባቶም ውዒላ። ሓደ ካብዞም ሓያላት ተቐዳደምቲ ኮይኑ ናብዚ ውድድር ዝኣተወ ከኣ ፕሮፌሽናል ተቐዳዳማይ ጋንታ ኢንተርማይስ ዝኾነ ኤርትራዊ ቢንያም ግርማይ እዩ ነይሩ። ቢንያም ግርማይ ሓደ ካብ ተፈራሕቲ ተቐዳደምቲ ኮይኑ እዩ ነቲ ናይ 188 ኪሎ ሜተር ዝሸፈነ ውድድር ቭላንደርስ ጀሚርዎ። ምስ ሓይሉ ኣብ ጎኒ ሓያላት ተቐዳደምቲ ብምዃን ከኣ ነተን 122 ኪሎ ሜተር ጽቡቕ ቦታ ብምሓዝ ተጓዒዝወን። እንተኾነ ጸወታ ክዛዘም 66 ኪሎ ሜተር ምስ ተረፎ እታ ብሓያል ናህሪ ትሕምበብ ዝነበረት ዓባይ ጉጅለ 10 ተቐዳደምታ ብዘስካሕክሕ መገዲ መሬት ሓዙ። ገለ ተቐዳደምቲ ኣብ ርእሲ ርእሲ ስለ ዝወደቑ ቁስሎምን ቃንዝኦምን ብርቱዕ ኮነ። ብዙሓት ካብዞም ዝወደቑ ተቐዳደምቲ ክዳውንቶም ተበጃጂሉ፣ ቆርበቶም ተቐሊጡ ይረአ ነይሩ። ካብቲ ዘሕዝን ከኣ ሓደ ካብዞም 10 ተቐዳደምቲ ኤርትራዊ ፕሮፌሽናል ተቐዳዳማይና ቢንያም ግርማይ ምንባሩ እዩ። ዋላ እኳ ናይ ኩሉ ዝወደቐ ተቐዳዳማይ ቃንዛ ምርኣይ ኣሰንባድን ኣስካሕካሕን እንተኾነ፣ ናይ ሓደ ንኤርትራን ኣፍሪቃን ዝወከለ ጅግና ተቐዳዳማይ ምውዳቕ ዝፈጥረልካ ስንባደ ግን መዳርግቲ ይብሉን። ዘሰንብድ ሓደጋ እዩ ነይሩ። መውደቕቲ ቢንያም ግርማይ ደሓን ክኸውንን ቀልጢፉ ክሓውን ተስፋና ዓቢ እዩ። ካብቶም ዝወደቑ 10 ተቐዳደምቲ ቫን ኣርት ብኸቢድ ተሃስዩ እዩ። ብሰንኪ እቲ ዘጋጠሞ መውደቕቲ እውን ብእግሩ ክንቀሳቐስ ስለ ዘይከኣለ ብዓራት ተጸይሩ ካብ ጽርግያ ተላዒሉ። ብዘይካዚ ቫን ኣርት ብከቢድ ቃንዛ ብተደጋጋሚ ክግዕር ተሰሚዑ እዩ። ክትሪኦ ዘስካሕክሕ ዓይነት መውደቕቲ እዩ ነይሩ። ናይ ቢንያም ግርማይ ማህረምቲ ኣብ መንኮቡ እዩ ዝመስል። ብቐጥታ ናብ ሕክምና ስለ ዝኸደ ዝርዝር ሓበሬታ ናይ ቢንያም ግርማይ ኣብ ዝቕጽል መደብና ክነስዕበልኩም ኢና። ክሳብ ሽዑ ግን መውደቕቲ ቢንያም ፎኪስ ክኸውንን ካብ ቁስሉ ቀልጢፉ ክሓውን ተስፋና ዓቢ እዩ። ከምቲ ኣቦታትና ዝብልዎ ቁስሊ ከልቢ ይግበረሉ። ቅድድም ብሽክሌታ ክሳብ ክንዲ ምንታይ በዳህን ህይወት ዝሓትት ምዃኑ ዘርኣየ ኩነት እዩ። ኩሎም እቶም ስሞምን ስም ሃገሮምን ኣብ ምጽዋዕ ዝርከቡ ተቐዳደምትና ክንድዚ ተፈቲኖም እዮም ዝደምቁ ዘለዉ። ቅድሚ ክልተ ወርሒ ብተመሳሳሊ መገዲ ውድድሩ ዘቋረጸ ሄኖክ ሙሉብርሃን ኣብዚ ሰዓት ካብ መስበርቱ ሙሉእ ብሙሉእ ሓውዩ እኳ እንተሎ፣ ብሰንኪ መስበርቱ ግን ኣብ ብቕዓቱ ዓቢ ምንቁልቋል ኢና ተዓዚብና። ብዝኾነ ማህረምቲ ቢንያም ደሓን ክኸውን ደጋጊምና ንትምነ። ክላሲክ ድዋርስ ዶር ቭላንደርስ ምስ ከበድቲ ሓደጋታት ይዛዘም። ንመጀመርያ ግዜ ከኣ ኣሜሪካዊ ተቐዳዳማይ ይዕወተሉ። ናብ ሓፈሻዊ ዜናታት እዚ ውድድር ምስ ንምለስ፣ ኣቐዲምና ከም ዝጠቐስናዮ ክላሲክ ድዋርስ ዶር ቭላንደርስ 188 ኪሎ ሜተር ንምሽፋን ተበጊሱ። ኣብ ውድድራት ክላሲክ ናይዚ ዓመት ዘይተሓዝ ተቐዳዳማይ ብምዃን ክቕጽል ዝጸንሐ ማቲ ቫንደርፑል ኣብዛ ውድድር ዘይምስታፉ ንብዙሓት ተቐዳደምቲ ብስራት እዩ ነይሩ። ብዓቢኡ ኸኣ እቶም ኣብ ቅጽበታዊ ውድድር ዘድምዑ ተቐዳደምቲ ዓቢ ተስፋ ተዋሂብዎም እዮም ውድድር ጀሚሮም። ቫንደርፑል ዘለዋ ውድድር ብቕጽበታዊ ውድድር ክትዛዘም ዳርጋ ዘይሕሰብ ዝኾነሉ ውድድራት ኮይኑ እዩ ቀንዩ። ጸወታ ክዛዘም ጌና 70 ኪሎ ሜተር ልዕሊኡን ተሪፉ ከሎ ብምህዳም ክገብሮ ዝቐነየ መጥቃዕትታት መዕገቲ ኣይነበሮን። ቫንደርፑል ከሎ ዕረፍቲ ከም ዘየለ ንኩለን ጋንታታት ብሩህ እዩ ነይሩ። ኣብዛ ዕለት ግን ዘይምህላው እዚ ሓርገጽ ዝኾነ ቫንደርፑል ከም ዕድል ተቖጺሩ እዩ ውድድር ተበጊሱ። ብጋንታታት ከኣ ሊድል ትሬክ ኣብ ዝሓለፈ ሰንበት ዝነበራ ውህደት ብምድጋም እያ ብፍሉይ ጸወታ ጅምር ከየበለ ክትቅልሶ ጀሚራ። እዛ ጋንታ ካብ ክልተ ሓያላት ተቐዳደምታ ፔደርሰንን ጆናታን ሚላንን ዓወት ከተመዝግብ እያ ኣትያ። ኣብ ዝሓለፈ ሰንበት እዞም ክልተ ተቐዳደምቲ ንቫንደርፑል መደቡ ብምዝራግ እዮም ዓወት ከመዝግቡ በቒዖም። ብዘይካዚ ኣብ ዝሓለፈ ውድድር ክላሲክ ዘይተሳተፈ ቫን ኣርት ጋንትኡ ጃምቦ ቪዝማ መሪሑ እዩ ኣትዩ። እዛ ጋንታ ከኣ ንዘይምህላው ቫንደርፑል ክኸስባሉ ካብ ዝተገመታ ጋንታታት ሓንቲ ኮይና ቀረበት። ኣብ ውድድር እውን እዛ ጋንታ ቀላል ኮይና ኣይተረኽበትን። ኣቐዲምና ከም ዝጠቐስናዮ፣ ሓለቓ ጋንታ ቫን ኣርት ክሳብ ዝወድቕ ኣብ ቅድሚት ኮይኑ ምስ መራሕቲ ውዒሉ። ኢንተርማርሽ ዝርከበን ጋንታታት ከኣ ከም ወትሩ ንህርመት ጸወታ እንዳንበባ ክንቀሳቐሳ ዝወዓላ ጋንታታት እየን። ኣብዛ ውድድር እቲ ኣብ ዝሓለፈ ሰንበት ጽቡቕ ውጽኢት ዘመዝገበ ቢንያም ግርማይ ከም ወትሩ ተፈራሒ ኮይኑ እዩ ውድድሩ ክቕጽል ውዒሉ። እንተኾነ ቢንያምን ቫን ኣርትን ምስ ካልኦት ክልተ ተቐዳደምቲ ጸወታ ክዛዘም 66 ኪሎ ሜተር ምስ ተረፎ ብዘጋጠሞም ሓደጋ ካብዚ ውድድር ተኣልዮም። መውደቕቲ ናይ ቫን ኣርት ንተቐዳደምቲ ጃምቦ ቪዝማ ኣዝዩ ኣሰንባዲ ኮይኑ እዩ ቀሪቡ። ካብ ውድድር ከም ዘቋረጸ ምስ ፈለጡ ከኣ ነቲ ንሱ ከምጽኦ ዝኽእል ዓወት ንጋንትኦም ከምጽኡላ ተላዕሉ። ብሓቂ እውን ሕርቃኖም ዘውጽእሉ ኣጋጣሚ ከም ዝረኸቡ እዮም ንዓባይ ጉጅለ ኣብ ዝተረፈ 60 ኪሎ ሜተር ክበታትንዋ ተራእዮም። ብፍላይ ኣሜሪካዊ ተቐዳዳማይ እዛ ጋንታ ዝኾነ ማቲው ጆርገንሰን መትሓዚ ነበሮን። ኣሰልጠንቲ ጋንትኡ ቫን ኣርት ብከቢድ ተሃስዩ ናብ ሕክምና ከም ዘምርሐ ብሬድዮ ምስ ነገርዎ፣ ብቕልጡፍ እዩ ዘለዎ ሓይሉ ኣኻኺቡ ናብ ቅድሚት ወጺኡ። ኣይጸንሐን ከኣ ሃንደበት ካብታ ሕውስውስ ኣትይዋ ዝነበረት ዓባይ ጉጅለ ብምህዳም ናይ በይኑ ጉጅለ ፈጢሩ ተዓዝረ። ክሳብ መወዳእታ ውድድር እውን ዘርክቦ ተቐዳዳማይ ኣይነበረን። ንበይኑ ካብ ዝስዕብዎ ዝነበሩ ፋሕፋሕ ዝበሉ ተቐዳደምቲ ብ29 ካልኢታት ተፈንቲቱ ሕንጻጽ ረገጸ። በዚ ኸኣ ንመጀመርያ ግዜ ንክላሲክ ፍላንደርስ ዝተዓወተ ኣሜሪካዊ ዝብል ክብሪ ረኺቡ ኣሎ። እዚ ተቐዳዳማይ ድሕሪ ውድድር ኣብ ዝሃቦ መግለጺ፣ መውደቕቲ ናይ ቫን ኣርት ብዓይኑ ከም ዝረኣዮን ከም ዘሰንበዶን እዩ ሓቢሩ። ብተወሳኺ ኣሰልጠንቱ ቫን ኣርት ናብ ሕክምና ከም ዝኸደ ብሬድዮ ከም ዝሓበርዎን ብድሕሪኡ ናብ ዓወት ጥራይ ከም ዝዓለመን ኣብ መወዳእታ ከኣ ከም ዝሰለጦን እዩ ወሲኹ ሓቢሩ። እዚ ተቐዳዳማይ ክሳብ ቫን ኣርት ሓውዩ ናብ ጸወታ ዝምለስ ንጋንትኡ ጃምቦ ቪዝማ መሪሕዋ ከም ዝኣቱ ዝተፈላለዩ ምንጭታት ይሕብሩ ኣለዉ። ጃምቦ ቪዝማ ኣብዛ ዕለት ዋላ እኳ እቲ ቀንዲ ተቐዳዳማያ ብሰንኪ ሓደጋ እንተሰኣነት፣ ክልተ ተቐዳደምታ ቀዳማይን ራብዓይን ብምእታው ዝበለጸ ውጽኢት ዘመዝገበት ጋንታ ኮይና ኣላ። ኣብዚ ውድድር ብሰንኪ ሓደጋ ብርኡይ ካብ ዝተሃስያ ጋንታታት ሓንቲ ኢንተርማርሽ እያ። ዋላ ሓደ ካብ ተቐዳዳማያ ምስ ቀዳሞት 10 ኣይተራእየን። ቢንያም ጥራዩ ኣብ ከምኡ ዓይነት ክብሪ ክስቀል ዝኽእል ተቐዳዳማይ ነይሩ። ምስ ብኩራት ቢንያም ግርማይ ከኣ ናይ ብሉጻት 10 ክብሪ ስኢና ኣላ። ድሕሪ ኢንተርማርሽ መደባ ብሰንኪ ሓደጋ ዝተበላሸዋ ጋንታ ሊድል ትሬክ እያ ነይራ። እዛ ጋንታ ክልተ ተቐዳደምታ እዮም ወዲቖም። እቲ ሓደ ከቋርጽ ከሎ፣ እቲ ዝሓየለ ተቐዳዳማይ ናይዛ ጋንታ ዝኾነ ፔደርሰን ከኣ ግዜ ከሲሩ ምስ ቃንዝኡ ክጓዓዝ እዩ ተራእዩ። በዚ ኸኣ እቲ ኣብ መጀመርያ ብዓብላልነታ ዝተጀመረ ውድድር ካብ ቁጽጽር እታ ጋንታ ብምዃን ካልእ መልክዕ ሒዙ ተዛዚሙ። ብሉጽ ውጽኢት ናይዛ ጋንታ ብጆናታን ሚላን ናይ ሸውዓይ ደረጃ ውጽኢት እዩ። ደጊምና ንጅግና ተቐዳዳማይና ቢንያም ግርማይን ካልኦት ምስኡ ዝወደቑን ተቐዳደምትን ቅልጡፍ ሕውየት ንምነ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ ሰሰናዩ።